سلام كبرى تغطى تلتي هدمونا تي في اب اسبانيا ويت كلب ريال مدريد فرنساو زين الدين زيدان كمسلطان كابز مزات حيزو فصم كتعمو زي كاله كولومبيا وجيمس رودريغيز كابنوح غزيات حيزو كابتا اسبانيا ويت غانتا تقليل كفانه يكبه زصنه زي خونن بر ايت تصاوتاي بتتغغامي بلقح ملكع مس كلب بايرن ميونخ كتصاو زصنه كوينو ابز حجي زلو مسغر تصاوتي غنا از تصاوتاي شمو بتتغغاميو ميسي طلاويت كلب نابولي تتاحيز زلا بزيم كابو زحتن ترانسبورت تتصاوتاي مستي اب ريال مدريد انكلو اغول نايتصاوتا غيزي زهبو زنبره ايطالو كارلو انشيلوتي داغما يكرخو بيكوبلو انكلو كساب حجي دما زخونه زتبصح سمع كم زي اللي زفلت ازغم زي لنكلو غنا ابزي غيزي كل مع كانا زينا يزرخو زلو زيناتات كم زحبرو جيمس رودريغيز اتنام نابولي كساغاغر حاسيب وزنبره مدبسن ككلتاو زي مسمع تقواريصو كم زلون تتصاوتاي دما ناب اتلتيكو مدريد كساغاغر كم زخيلين يزحبر زلو نزا ملكي طغا حد هوغو كونديس زبال فلوت ጋዜጠኛ ካሜስ ሮድሪገዝ እተናም ናፖሊ ከሰጋገር ይዝባል ዘነበረ መደብ ተቋሪጽ ይዘሎ እተተጻዋታይካ አብ ከተማ ማድሪድ ከጻወት ዲሌ ዘሎ በመኻኑ እዝነ አትሌቲኮ ማድሪድ መስጋር ሲሒቦ ይዘሎ ስለዚ ታክለብ እንድህር ዕላው መንቀሳቀስ ጌራ ከቀበላና ባከ ሰጋገርን ከምዚ ኸሊ ሐቢሩ እዚ ኹንም በርካሎት አብ ዓደ ጥሊያን ዝሕተማ ጋዜጣታት አንቸሎቲ ንካሜስ ሮድሪገዝ ደዊሉ ከምዘ ዛረቦን ናም ናፖሊ ከሰጋገሮ ዲሌት ከምዘሎ ከሕብራን ከለዋ በዚ ከጎዳይ ዝተጻዋታይ አብዚ ጊዜ አብ ጠልጠል ይዝርከብ ከምዚ ዝከር ካሜስ ሮድሪገዝ አብ ክለብ ባየር ሙኒክ ንኽልተ ዓመታት ብልቕሕ መልክዕ ክጻወት ይክእል ነይሩ ከእንግሊዛዊት ክለብ ኤቨርቶን እና ማንቸስተር ዩናይትድ ካብ ዘጽምበራት ሒዙ አታው ወጻይ ዝኾነ በቃዓት ከረክ ኢሉ ዘነበረን ብደገፍቲ ክለቡ ድማ ብዙሕ ነቐፌታን ክወርዶ ዝርአን ቤልጅማዊ ሮሜሉ ሉካኩ ኣብዚ እዋን ኣብ ዘሎ ምስጋር ተጻወቲ ሽሙ ብተደጋጋሚ እዩ ዝስማዕ ዘሎ እቲ ምኽንያት ናይዚ ድማ እቲ ተጻዋታይ ናብ ክለብ ኢንተር ሚላን ከሰጋገር ተኽእሎ ኣለዎ ይበሃል ብምህላው ኮይኑ ድሮ ጋዜጣታት እንግሊዝ ይሕብሮኦ ከም ዘለዋ ድማ እታ ኢጣልያዊት ክለብ ዕላዊ ሕቶ እያ ኣቕሪባ ትርከብ ኣብቲ ሕጂ እዛ ክለብ ኣቕሪባቶ ዝበሃል ዘሎ ዕላዊ ሕቶ ድማ ንሉካኩ ብትሕተቲ ብክለቡ ዝግመቶ 75 ሚልዮን ፓውንድ ክትገዝኦ ድሌት ከም ዘለዋ እዩ ዝንገር ማን ዩናይትድ ግና ነዚ ቤልጅማዊ ተጻዋታይ ብትሕተ 75 ሚልዮን ፓውንድ ብፍጹም ክትሰዶ ድሌት ከም ዘይብላ እዩ ዝፍለጥ ነዚ ኣመልኪቱ ከዓ ናይ ስፖርት ዳይሬክተር ክለብ ኢንተር ሚላን ዝኾነ ኣውሲልዮ ንሕና ዕላዊ ዝኾነ ሕቶ ኣቕሪብና ኢና ዘለና ኣብዚ እዋን ኩሎም እቶም ብኣንቶኒዮ ኮንቴ ዝድለዩ ዘበሎ ተጻወቲ ንምምጻእ ኣብ ጻዕሪ ኢና ንርከብ እዚ ከዓ ንሱ ድሌቱ ረኺቡ ዓወት ከምጻልና ስለ ዝኾነ ኮይኑ ሉካኩ እውን ካብቶም ቀንዲ ድሌታት ኮንቴ ይኮይኑ ዘሎ ብምባል ብዕለ ክለቡ ኢንተር ሚላን ንሉካኩ ደልያቶ ከም ዘላ ተዛሪቡ ቤልጅማዊ ሮሜሉ ሉካኩ ኣብ ሃገራዊት ጋንታ ቤልጅም ሰሓቢ ዝኾነ ብቕዓት ዘርኢ ኮይኑ ነዚ ከዓ ማንቸስተር ዩናይትድ ክደግሞ ስለ ዘይከኣለ ኣብዝሓለፈ ዓመታት ካብ ደገፍቲ እታ ክለብ ብዙሕ ነቐፌታ እዩ ኣውሪድሉ ዝሓለፈ ዓመት ተጻወቲ ኣብ ዝነበረ ግጥማት ኩዕሶ እግሪ ካብቶም ብብቕዓቶም ኣብ ቅድሚት ተሰሪዖም ዝርከቡ ተጻወቲ ሓደ ዝኾነ ሆላንዳዊ ቪርጂል ፋንዳይክ ኣብዚ ዓመት እታ ንብሉስ ተጻዋታይ ዓለም እትውሃብ ሽልማት ባሎንዲኦር ክዕወተላ ተኽእሎ ከም ዘለዎ እዩ ዝንገር እዚ ድማ እቲ ተጻዋታይ ምስ ክለቡ ሊቨርፑል ተዓዋቲ ሻምፒዮንስ ሊግ ክኸውን እንከሎ ምስ ሃገሩ ሆላንድ ኸ ኣብ ግጥማት ሊግ ሃገራት ኤሮጳ ካልኣይ ደረጃ ይክሕዝ ክኢሉ ዝነበረ ካብዚ ሓሊፉ እውን ፋንዳይክ ኣብ ግጥማት ፕሪምየር ሊግ ንከም ማነን ስተርሊንን ዝኣመሰሉ ብሉፃት ተጻወቲ በሊፁ ናይ ዝሓለፈ ዓመት ተጻወታ ዝበለጸ ተጻወታይ ክስም መበቂዒ ነይሩ እጅ ኸኣቲ ኣብ ፍጻመ ሻምፒዮንስ ሊግ ኣንጻሩ ገጢሙ ዝነበረ ብራዚላዊ ሉካስ ሞራ ብዛዕባ ፋንዳይክ ኣመልኪቱ ኣብ ዝተዛረበሉ ግዜ ብዛዕባ እታ ሎም ዓመት ኣብ ዝኾነ ጸወታታት ንፋንዳይክ ኣሽክዑ ዝሓለፈ ተጻወታይ የለን እትብል ጸብጻብ ቅሬታ ከም ዘለዎ ይገሊጹ ንሱ ነዚኣ ነጥቢ ክገልጽ እንከሎ ድማ ኣነ እዛ ጸብጻብ ሓቅነት ዘለዋ ኮይኑ ኣይስምዓንን እዩ ዋላ እውን ንሱ ነዊሕን ጉልበትን ሓያል ተኸላኸላይን እንተኾነ ኣብ ብዙሕ ግዜ ግና ንሱ ኣብ ድሕሪት ተሪፉ ሸቶ ምዝገቦ ተርኣዩ ነይሩ እዚ ግና ከም ምሕላፍ ኣይሓስቦን እዮም ዘለዉ መስለኒ ብምባል እዩ ተዛሪቡ ብተወሳኺ ድማ ሉካስ ሞራ ንፋንዳይክ ሓደ ካብ ብሉፃት ዓለምና ክብሎ እኳ እንተኸኣለ ምስቲ ኣብዚ እዋን ዘለዉ ብዙሓት ብሉፃት ተጻወቲ ግና እቲ ዝበለጸ ክብሎ ከምዘይክእል እዩ ተዛሪቡ ብራዚላዊ ነይማር ካብ ክለብ ባርሴሎና ኣብ 2017 ናብ ፓሪስ ሳን ጀርማን ናይ ዓለም ሪካርድ ብዝሰበረ መጠን ገንዘብ ካብ ዘሰጋገር ኣትሒዙ ከሳብ ሕጂ መዛረበ ማዕከና ዜና ካብ ምዃን ኣይዕረፈን እዩ ዘሎ ኣብቲ ግዜ እቲ ኸኣ እቲ ተጻወታይ መስበሪ ውዕሉ ኣኽፊሉ ክወፅእ እንከሎ ካብ ባርሳ ክፋነ ይደሊ ከም ዘሎ ዝሕብር ድማ ምስ ከም ሰሜዶ ዝኣመሰሉ ተጻወቲ ክጓራፈጢ ተረኣዩ ነይሩ ብድሕሪኡ እውን ነይማር ንባርሳ ገንዘብ ይእውደክየ ብምባል ናይ 26 ሚልዮን ዩሮ ክስ ክቕርበላ እንከሎ ከሳብ ሕጂ ድማ እቲ ጉዳይ ኣብ ቤት ፍርድታት
ምክንያታት ይኮለል ዝብልዘሎ እዚ ይኾን እምበር ኔይማር ኣብ ፈረንሳ ምስ መፀ ካብ ጸላሎት ሜሲ ሃዲሙ መባፐ ዝበሃል ጸላሎት ይክፀንሖ ዝኽኣለ በዚ ኸዓ ናብታ ክለብ ምስጋሩ እንዳጣዓሶ ብምምፁ ኣብዚ ግዜ ናብ ባርሳ ክምለስ ይደሊ ከም ዘሎ እዩ ዝሕበር ካብዚ ዝገደደ ድማ እዚ ተፃዋታይ ሕጂ ኣብ ሃገሩ ብራዚል ኣብ ሓደ ናይ ግብረ ሰናይ ፀወታ እንከሎ ኣብዚ ተገብረሉ ጋዜጣዊ ዋዕላ ብተዘዋዋሪ መንገዲ ንባርሳ ናፊቑ ከም ዘሎ ዘርኢ መልሲ እዩ ክህብ ተሰሚዑ ዘሎ ኣብቲ ቓለ መጠየቅ ከዓ እቲ ኣብ ህይወት ክዕሶ እግሪ ዝተሓጎስካለ ህሞት ምስ በልዎ ባርሳ እንከለኹ ንፓሪስ ሳን ጀርማን 6-1 ዝሰዓርናሉ ፀወታ ሻምፒዮንስ ሊግ ኣብ ውሽጢ ሜዳን ካብ ሜዳን ወፃኢን ኣመናየ ተሓጒሰ ብምባል ናይ ውሽጡ ከይሓብአዩ ክውፅእ ተረእዩ ከም መግለፂ ብዙሓት ማዕከናት ዜና ድማ ሓለፍቲ ፓሪስ ሳን ጀርማን በታ ፀወታ ከሳብ ሕጂ ሕሩራት ብምዃኖም ኔይማር ኣፋን እውን እዚ ዓይነቱ ካብታ ክለብ ክወፅእ ከም ዝደሊ ዝሕብር ተዘዋወረ መልእኽቲ እዩ ሰዲድሎም ዘሎ ሎሚ ኣብ ዝካየድ ግጥማት ዋንጫ ኣፍሪቃ ምስ ሃገሩ ሰኒጋል ብምዃን ኣንጻር ቱኒዝያ ክገጥም ዝኾነ ሳድዮ ማኔ ካብ ክለብ ሊቨርፑል ወፃኢ ምስ ሪያል ማድሪድ ክፃወት ተኽእሎ ኣለዎ ዝበሃል ዜና ኣፂር ካብ ዘይኮነ ግዜ ጀሚሩ እዩ ኣብ ማዕከናት ዜና ዝዝርጋሕ ዘሎ እዚ ይኹን እምበር እቲ ተፃወታይ ኣብ ዝሓለፈ ግዜያት ካብ ክለቡ ሊቨርፑል ናብ ዝኾነት ካልእ ክለብ ክሰጋገር ድሌት ከም ዘይብሉ ሓቢሩ እኳ እንተነበረ በተን ክለባት እውን ዝተረኣየ ምንቅስቓስ ከም ዘየለ እዩ ዝፍለጥ እዚ ይኹን እምበር ሓላፊ ማሕበር ኩዕሶ እግሪ ሰኒጋል ዝኾነ ሳኬ ወዲ ሃገሩ ዝኾነ ብሉፅ ተፃወታይ ሳድዮ ማነ ናብ ክለብ ሪያል ማድሪድ ክኸይድ እቲ ግዜ ሕጂ ምዃኑ እዩ ተዛሪቡ ንሱ ኣብቲ ሂብዎ ዘሎ መግለፂ ድማ ማነ ኣብዚ ግዜ ኣብ ብሉፃት 10 ተፃወቲ ናይ ዓለምና ከም ዘሎ ኩሉ እዩ ዝፈልጦ ምስ ሊቨርፑል ከዓ ድሮ ሻምፒዮንስ ሊግ ዓቲሩ እዩ ዘሎ ኣነ ከዓ ዋላ እውን ደጋፊ ባርሳ እንተኾንኩ ማነ ግና ኣብዚ እዋን ናብታ ዝዓበየት ክለብ ናይ ዓለምና ዝኾነት ማድሪድ ክኸይድ ኣለዎ የ ዝብል ብምባል እቲ ሓላፊ ንሳድዮ ማነ ብቐረባዩ ምኽሪ ለጊሱሉ ዘሎ ካልእ ምስ ማነ ብዝተሓሓዝ ሎሚ ምሸት እቲ ተፃወታይ ምስ ሃገራዊት ጋንታ ሴኔጋል ብምዃን ኣብ ግጥማት ዋንጫ ኣፍሪቃ ኣንጻር ቱኒዝያ ክጻወት ኮይኑ ብኻልእ ሸነኽ ከዓ ሃገራዊት ጋንታ ናይጀርያ ኣንጻር ኣልጀርያ የን ንዋንጫ መናሓለፈ ግጥማት ከካይዳ እዚ ከምዚ ኢሉ እንከሎ ግና ካብዘን ሕጂ ንዋንጫ መናሓለፈ ፀወታታት ከካይዳ ዝኾነ 4 ሃገራውያን ጋንታታት መን እያ ነታ ዋንጫ ትወስዳ ንዝብል ሕቶ ንምምላስ ከቢድ ዘሎ ኮይኑ እዚ ከዓ ኩለን ሓያላት ተፃወቲ ሒዘን ብሉፅ ዝኾነ ፀወታ የርእያ ብምህላውን እዩ ነዚ ኣመልኪቱ እውን ተፃወታይ ኣርሰናልን ናይጀርያን ዝኾነ ኢዎቢ ካብዘን 4 ጋንታታት መን ትወስዳ ክትግምት ኣብ ዘይትኽእለሉ ደረጃ ኢና በፂሕና ዘለና ብምባል እዩ ተዛሪቡ ዘሎ ኣብዚ ብዙሓት ኣብ ኢሮጳ ዝፃወቱ ተፃወቱ ዘለዎ ክልተ ግጥማት ድማ ከም ሪያድ ምሕረዝን ማንን ኣብ ቅድሚት እዮም ዝስርዑ ካልእ ብተወሳኺ ድማ መንግስቲ ኣልጀርያ ሃገራዊት ጋንቱ ናብ ዋንጫ እንድሕር ሓሊፋ ካብ ሃገሩ ብወተሃደራውያን ናይ ፅዕነት ነፈርቲ ገይሩ ልዕሊ 600 ደገፍቲ ናብ ግብፂ ናይ ዋንጫ ፀወታ ክከታተሉ ክወስድ ምዃኑ እዩ ሓቢሩ ዘሎ ካብዘን ሕጂ ኣብዚ ደረጃ በፂሐን ዘለዋ ሃገራት ድማ ሰኔጋል ነታ ዋንጫ ብፍፁም ተዓዊታትላ ዘይትፈልጥ ኮይና ኣልጀርያ ከዓ ብ1990 ቱኒዝያ 2004 ናይጀርያ ድማ ንሳልሳይ ግዜያ ኣብ 2013 ተዓዊታ ዝነበረት ሎም ዝተዳለዎ መደብ እዚ ነይሩ ብካልእ ክሳብ ንራኸብ ሰላም